And the title of our presentation is prepared by Professor Kiflay Gebremedhin of Cornell University and myself. And it looks like from the feedback, people were paying attention and they seem a lot. We won the war, and now it's time to strategize on how to win the peace. And I believe technological development and introducing technological advancement into our economy is the right way to win the peace. To me, I hate to prejudge our situation, but unless we have a good footing in the next 3 to 5 years, we will be in a serious problem. We start with. So, أرجع زربا كم يحجون أمتي اللوم نيرة أبزن زمس أزلو حمشت عمت أب عودنا تكنولوجي كسبتها وزخونة سجمتن تداي وسيدنا كن شجر نخلينا زبل أتو داويت تبط برزنتيشن كم زجبر إسخاون كنقرنا تخليها بقمت على لما نسخاون مس ودت أبا كتزرارب كلها حنت سبيسيفيك حتى حتى تكاني رسالة ما نو كال سبيا بلاي فاتي حتى تكان تايت بالنيرة نعنا تي زعبي سقمناتنا كاب غربيت إثيوبيا يزمت تاريخ أو سقمناتنا يمن يكونه ولا السودان يكونه ولا جيبوتي يكونه so there is a problem أنت خمسة تقولين كاب إثيوبيا كمان تزغل so تي زلوا سقم كاب إثيوبيا كندم انتهي كون يخل مزبلوها كتملس كلها من البات بتكنولوجي انت عبيهم كالي سقم كفترونا يقول يوم زبل سقات كم زلوامون حلف كتبل كلها تغيس كانير كاس لذي ترى راي تكنولوجي من قارز اللي كايكونن اب كاليفورنيا هتغمد سيليكون فالي كبهار هو ايكونن سلازي ناي تكنولوجي نغرات يردا كايو እዚ ጉዳይ እዚ ክንደ ምንታይ ዘትይኹም ለው ክንደ ምንታይ እቲ ኤርጀንሲቲ ቅድመ ቀዳምነት እዩ ኣብዚ እዋን እዚ ቴክኖሎጂ ወላ ተዓውደ ኩናት ንብሎ ዘለና እውን ብቴክኖሎጂ ዝኸውን ዘሎ ሶ ነዚ ኩነታት እዚ ክንደ ምንታይ ይሕሰበሉ ኣሎ እንታይ ስጉምቲ ክግበር ኢልካ ክትሓስብ ምክንያቱ ኩሉ እቲ ንደልዮ ዘለና እውን ምዛ ሕቶ ናይ ኣቶ ዳዊት ዝተሓዘት እያ by the way ኣቶ ዳዊት ሚስተር ዳዊት ዓርከይ ናይ ብሓቂ نتشجر مأمل لا يطرح لك وناس مفتوحون عبث رايد قبل دلو أبزا ساعات يا بني فاتر كذا يرتاح لنا ون دارجان زي دبلو دلو سكرتات نمغراف دقبرو دلو دحين بعلم زار واليوم تي انتهي قبل دلو عبث الجمسي تتخلوتات ناي تكنولوجي من تخلونا دقبرو نجر already مستم كولجات يونيفرسيتات ديو بزح نجارات الله لحقو سكر مالت حجتي نتشجر على ليخا أب جبرا بسجمتا موسار دينا نقول دلنا نازي عدلين ديرو دوسة بيلن نايب حكي ندحريت ون ما تقولتنا حمد لنا دومينا حمد لنا ونفلتيو قون كابتي عبيتي بروجكتات كاب شالك إذن قبل اللي دخلنا جريلا قن كم معك أنا نوصلنا عملنا أب حدا أوان إذن تليفوننا إيدسي أبي فراسي يلن سيلفون يلن مرخب يلن يلو بزحسب سكفلو وانيرو ولا نايل كتليفون كتحسكا كنديت صقامات غيركا ابلكيشن غيركا قال ابزا ساعات زياده احنا فاست فورورد نقبل كل عامات حليفو سي دحري تاريفاني بموبل تكنولوجي ترايلنا حدا نطبخ 2 مليون قال عندنا خونا تليفونات الله ابي ترا مالتي حجي قدم 10 عامات ابي ترا كندز تليفونات كلوا ين ولا قلعه ولا نيشتي ولا عبي ولا هاجر سبت له كلنا ناتو تليفون غير خراخبي انت تبحال سبعي مامن مالتي لا ارترا بين عام زغل وقت قبره قال تبحال حليف حجرون زناي ديجيتال تكنولوجي كابتناي ديجيتال عالم رحنا خمد لنا قال فلوتي قال صبوا دلو عرينا كنا رحنا لنا قرباي قال تي اتوكرو غيركا حدا كم زي ما ينفع دلو انستيتيوت اوف تكنولوجي قال زبحال او طلق دبل مصنعات غيرو ما بغور علو نغرات عبيت قال خولي زيرو قال حج عبيت تاور صافتي بحث مسكرم ناي سيلفون تاور فيديو قال لهم كوصي خماني እንዳወጣ خلخ ببتي سومن قال لهم هترفون خلو وداد ونيرم عبيت تكالات تيليكومنيكيشن تي ريتل مدباتو طلق لنا كمزن مديبنا لنا هندزي انفستمنت تخبريو قال لهم قبرو دلو طلق لنا ترينا ناوقطنا ونخيد لنا مالتي ግን እታ ሁሉ ሰብ ታሕቶ ከተረዲኣትን ላ ብቴክኖሎጂ እንተዳ ቀዲሞምና ካልኦት ሓደገኛ ኢና ዓና ዝብል ግን ኩሉ ሰብ ዝኣምነሉ ዝዝረበሉ ኣብቲ ዳራሽ ናይ ኮንፈረንስ ኩን ብብዙሕ መልክዓቱ በብሓደ ክትዛረብ ከለኻ
ኢትዮጵያ ከም ስጋት ክንሪኣ ከለና ከዓ ብሰራዊት ዶ በገለ እኳ ሓንቲ ክገብሩና ይክእሉን እዮም ግን ኣብ ቴክኖሎጂ ንሓበሩ ዋላት ናይ ዲፈንስ ነገር እውን ናይ ምክልኻል ነገር እውን ናይ ቴክኖሎጂ ብልጫታት ዘለዎ ዓለም ኢና ንኣትር ኣለና ኢኖት ክንደይ ድሮን ጌርካ ክንደይ ስታይኮን ካብ ወተሃደራት ደይኮነስ ብቴክኖሎጂ ብልጫታት ትገብሩላ ዘበናት ኢና ዘለና ሕጂ ኣብዚ ከዓ ኤርትራ እውን ኣይተንክብ ብዙሕ ተሓምቕ ኣይመስለን ንእሽተይ ሃገር ዘላታ ፅብቕቲ ካብ ሓደ ናብ ሓደ ጥር ኢልካ ክትበፅሕ ቀሊል እዩ ኣብ 2 ዓመት 3 ዓመት ጉያ ኢልካ ተርክበሉ ነገር እዩ ሕጂ ነዚ ዝኸውን ኢንቨስትመንት ኣነ ምስ ስታይል ተሓዞ 20-30 ከመይቲ ባጀትካ ናብ ምክልኻልን ናብ ገለን እንተፀኒሑ ነዛ ንእሽተይ ኤርትራ እኮ ፕሮባብሊ 1-2 ቢልዮን ገላ ብዓመት ኮይና ንብለና ንኸምኡ ትጠፍእ እዚ ናይ ኮሚኒኬሽን ቴክኖሎጂ ናይ ከምዝና ማዕቢልካ ክእለታት ብዙሓት ዘለዎ ዓለም ዘለዎ ተዓድድ ዘለዎ እውን ዝወለዶ ኣብ ኤርትራ ዘሎ ባይዘወይ ከምዚ ካብ ቴክኖሎጂ ዕር ይርሒቑ ዝነብር ገለ ኮይኑ ይስምዓና እዛ ቴሌፎንካ ቀብል ከተብሎም ከለካ ጥራሕ ይድርዳእካ ክሳብ ክንደይ ተዋሂዶሞ ከም ዘለዎ ማለት እዩ ሕጂ ዓብይ ፅምኣት ኣሎ ዓብይ ተኽእሎታት ኣሎ ምስ ሕጂ እውን ኣነ እውን ከተኩረላ ደልየ ዘለኹ ኣብ ክንዲ ከም ናይ ኮንቪኒየንስ ከምዚ ትነብር እኮ ፅቡቕ ነይሩ ግን ቀሲልና ንበፅሖ ደይኮነሲ ከም ህፁፅ ምስ ሃገራዊ ድሕነትን ሃገራዊ ምክልኻልን ዝረአ ፕሮጀክት ጌርካ ምርኣይ እዩ ምክንያቱ ቴክኖሎጂ ተተቐዲምካ ኣብ ብዙሕ ነገራት እውን ትቕደመሉ ነገር እዩ ካብኡ ሓሊፉ በዓል ዳዊትን ገለን ካልኡ ክዛረብሉ ዝኽእሉ ኣብቲ ዓውድናቶም ስለ ዝኾነ ኖንዶሱስ እዚ ሕጂ ዘሎ ዘበናዊ ኣርቲፊሻል ኢንተሊጀንስ ኤኣይ ንብሎ ማለት እዩ ኣብ ከምኡ ዘሎ ተገዳስነትን ንዕኡ ዝኸውን ሰርቨርስ ፕሮሰሰርስ ኣብ ምሕዳስን ገለን ከዓ ብዙሕ ፅቡቕ ነገራት ዝብገስዎ ኣለዎ እሞ ስለዚ ናይ ቴክኖሎጂ ናይ ኤርትራ ድሓኒ የሰክፍ እዩ ከምዚ እናበልና ድሕሪ 5 ዓመት ከምዛ ዘለና እያ ተፀኒሕና ዕሪና ክንስከፍ ኢና ግን ከምዚ ኣንፈቱ ዘሎ ድሕሪ 5 ዓመት ኤርትራ ዕርያ ድሓን ክትከውን እያ ባህል እያ ኤክሰለንት ዳኒ እታ ሓንቲ ዘረባ ክዛረባ ደልየ ዘለኹ ምሳኻ ኣብ ደገ ኮይና ክግበር ኣለዎ ክንብል ብዙሕ ግዜ ኢና ነጥፍእ ዋላ ታብ ኤርትራ ዘሎ እኳ ክትሕዘሎም እውን ኣይትኽእልኒ ካፓሲቲ ዘሎ በቲ ሓደ ክንዲ ገለ ናይ ሃገር ምክልኻል ዝብል ሕቶ ኣብ ርእስኻ እናሃለዎ ከሎ at the same time ድማ ኣምቢሮ ክትብድሆ ከቢድ ዝኾነ እገዳታትን ተፅዕኖ ብዘይ እገዳ ወላ ኤርትራ ምስ ናይ ኢትዮጵያ ዘለዋ ስጋት ጥራይ እንተጌርካ ከም ሃገር ፀገም ምዃና ነይሩ ስለዚ ኣብ ኤርትራ ወሪዱ ዝነበረ ምናልባት ብትክክል እውን ኣይተገልፀና ኣሎ እቲ ክበድ ናይ ኤርትራ ኣብ ልዕሊ ኤርትራ ወሪዱ ዝነበረ ክበድ ኣብ ዝሓለፈ ክንዛረብ ከለናሲ እንታይ ኣብ ዝብል በፂሕና ምስ ዕረኽተይ ንግረ መንገደይ ግን ንስኻ እውን ዝያዳ ከተብርሃ ስለ ትኽእልሲ እቲ መንግስቲ ሲ ስልጣንሲ ኣብ ውሕዳት ሰባት ጥራይ ዝተኣከበ ኮይኑ ኢሎም እዩ ነይሩ እቲ ኮንቨርሴሽን ካብ ምንታይ ተበጊሱ ይኸውን ንዝብል ድማ እንታይ ኣብ ዝብል በፂሕና እዚ ዝሓለፈ 20 ዓመት ተሪእናዮ እዚ ኩሉ ተሰዲዱ ዝነበረ መንእሰይ ኣበይ ይሰርሕ ነይሩ ኣብ ዝተፈላለየ ፅላት ናይ ቁጠባ ናይቲ ሃገር ይሰርሕ ነይሩ ኣብ ኤርፖርት ኣብ ሃይሊ ኣየር ዝሰርሕ ዕድል ተሂብካዮ ነፋሪት ሒዙ ከም ዝኸይድ ምክንያቱ ኣሜሪካ ዕቑባ ንክረክብ ጋራንቲ ስለ ዘለዎ ኣብ ሃይሊ ባሕሪ ዝሰርሕ መርከብ ሒዙ እንድሕሪ ከይዱ ብስዑድያ ገይሩ ክኣቱ ይኽእል ንትምህርቲ ኢልካ ዝሰደድካዮ ብቻይና ገይሩ በገለ ገይሩ ደጋ ይኸይድ ንብረት ክገዝእ ኢልካ ዝሰደድካዮ በተ ንብረት ገይሩ ኣብ ካልእ ሃገር ዕቑባ ክሓትት እዩ እንታይ ይፈጥር እዚ ኢልና መደምደምታ በፂሕና እምበኣር ውሑዳት ዝእመኑ ኣብኦም ጥራይ ክተርፍ ክኽእል ኣሎ ሃልያ ተሪፋ በዚያ ጥራይ ክትክየድ ኣለዋ ዝብል ናይ መወዳእታ ኦፕሽን ማለት እዩ ናይ ሰርቫይቫል ኦፕሽን ስለ ዝኾነ ናይ ግድን እቲ ኩነታት ብምሉ ኣብ ሓደ ቦታ ኣብ ዝእመኑ ሰባት ጥራይ ክእከብ ክኽእል ኣሎ ቢካዝ እቲ ኩሉ ወፂኡ ዘሎ ሰብ ኢንቨስቲጌት ተጌርካዮ ናይ ኩሉ ሰብ ፀገም ክንፈልጦ ይንኽእል ኢና ግን ኣብ ዓበይቲ ቦታታት ዝነበሩ እውን ወፂኦም ኣለዎ ስለዚ እቲ መንግስቲ ኣብ ገለ ፖይንት ኣብ እንታይ ዝብል ኮንክሉዥን በፂሒ ኢለይ በፂሐ ዝርዳእኒ ንዓይ በቃ ዝኾነ ይኹን ዝጎደለ ይጉደል ውሑዳት ዝእመኑ ሰባት ንሳቶም ጥራይ ከካይድዎ ኣለዎ ዝብል ሕጂ ግን እቲ መድረክ ይቕየር ኣሎ ኤርትራ ብዝገበረቶም ፃዕሪ እቲ መድረክ ተሰጊሩ ዓለምና ብትኾኖ ዘላ ኩነታት ድማ እቶም ጎረባብትናቶም ምንጪ ስጋት ዝነበሩ እውን ካብ ናትና ኣፀቢቑ ዝገድድ ውሽጣዊ ፀገም ኣጋጢሞም ኣሎ ኢቭን ካብኡ እንተወፂኦም እውን ኢት ዊል ቴክ ታይም ባላንስ ኢኩሊብሪየም ንክሕዙ ስለዚ ኤርትራ ኢቭን ከምቲ ዘለዎ ኩነታት እውን ሬላቲቭ ላብ ፅቡቅ ኩነታት እያ ዘላ ምክንያቱ እቶም ኣብ ጎና ዘሎ እቶም ተፃባቲ ዝበሃሉ ናቶም ፀገም ኣዝዩ ስለ ዝዓቢ ንዑ ፈቲሖም ክረጋግኡ ግዜ ክወስድ ዘሎም እዩ ኣብዚኣ ክወስኸልካ ድማ ንግረ መንገዲ ካውን ክትገብረላ
ኣብ ኤርትራ ዝተገብረ ኢንቨስትመንት ሰብ ዘይገልጾ ነገር ኣሎ ሃገራውነት ዝበሃል ኣሎ ሃገራውነት ስራሕ እዩ ዝሓትት ራእይ ይሓትት consistent ዝኾነ ድማ ኣበርክቶ ክትገብረሉ ክትክእል ኣለካ and this is soft power ሃገራውነት ምፅኢልካ ዋላ ቴክኖሎጂ ጌርካ ክትቅይሮ ትኽእል ኣይኮነን ዝከኣል ተዝኾነ ኣብ ኢትዮጵያ ክንድኡ ዝፍተን የለን ክንደይ ፕሮጀክታት ክንደይ ገለ ዝግበር ግን ሃገራውነት ቀፃሊ ራእይ ብዘለዎ መንገዲ እንተኸስኩስካ ጥራይ ይሰርሕ ስለዚ ኤርትራ ኣብዚ ጉዳይ እዚ ተዓዊታ ኣላ እዚ እንታይ እዩ መሰረት ሒዛ ኣላ ህዝቢ ክናበብ ክኢሉ ኣሎ እቲ ኩሉ ብደገ ዘሎ ድማ ዲሞክራሲን ገለ ኢሎም ካ ተዓጀውጀው ኩሉ ትርስሓቱ ዝነበራ ውሽጡ ናይ ዓሌታውነት ድዩ ናይ ሃይማኖታዊ ድዩ ናይ ገለካ ደገ ወፅዩ ኩሉ ሰብ ሰሚዕዎ ኣሎ ከምደይ ይሰርሕ ድማ ርኢና ኣለና so እቲ ኩነታት ኣብ ውሽጡ ዘሎ ብከምዚ ነገር ኣይተተንከፈን ደገ ዘሎ ድማ ኩሉ እቲ ጉሓፍ ሰሚዕና ስለ ዘለና ጉሓፍ ምዃኑን ውፅኢት ከም ዘይብሉን ትርጉም ከም ዘይብሉን ተረዲእዎ ኣሎ ሕጂ ንኣትዎ ዘለና መድረክ ምናልባት ካብቲ ቀደም ዝነበርዎ ስትራቴጂ ይቀያይሩሉ ዝኽእሉ ንሕና ኸ ኣነ ንስኻን ኣትሊስት ኣብ ደገ ኮይና እንታይ ስራሕ ክንሰርሕ ንኽእል ህዝቢ ኣብ ንኣብነት ወላ ናይ ቱሪዝም ሓንቲ ኮንፈረንሲ ኤርትራ ክንገብር ኢና እንድሕር ኢሎም ንሕና ጥራይ ሞቢላይዝ ጌርና ብውሕዱ 500 ካብ ደገ ጥራይ ክኣትውሉ ዝኽእሉ ኮንፈረንስ ተጌርና እቲ ቱሪዝም ጥራይ እንተሓሲብካዮ 5,000 we talking about I don't know some ገለ ሚልዮናት ኢና ንዛረብ ዘለና ስለዚ ከምዚ ጌርና ነታ ሃገር ንሕና እውን ንሽተይ ክንሕግዘሉ ንኽእል ኣስተዋፅኦታት ክንገብር እንታይ ክግበር ይኽእል ትብል ነዋሕያ ገሊኡ ትዕዝብተዩ ገሊኡ ድማ ሕቶ እዩ ተረዲእኒ ሕጂ እቲ ነዚ ንክሕግዝ ሓደ መሰረታዊ ነገር ኣለካ ማለት እዩ የስ መንግስቲ ኤርትራ ምሕደራ ድዩ ኣብ ካልእ ድዩ ክገብሮ ዝግባእ ነገራት ኢልና ነቐምጦ ሊስታታት ኣሎ ክህሉ እውን ኣብ ሕጂ እቲ ሓቅታት ዝብሎ ዘለኹ ካብዘይ ንቡር ናብ ንቡር ክትከይድ ከለካ መዕቀንዮ ሓደ ይከውኒ ማለት እዩ ንኣብነት ንክትመሃሩ ኢልካ ትሰዶም በጊሮም ተርፉ ቪሸስ ሳይክል ፈጥ ማለት እዩ ሰብ ውሕድ ብድሕሪኡ ካልእ መፅእ ገለ ጉዳይ እስራት ኣሎ ንኣቶም መዕለቢ ጌታት ጌርካ ንዖም ገዝኦም ኣፋኒኻ ድዩ ዘይተዓፅቦ ምዕራፋት ኣሎ ማለት እዩ ሕጂ እቲ መንግስቲ ክገብሮ ዝግብኦ ነቲ መንግስቲ ክንገርፈሉ ኢና ማለት እዩ እሱ ከዓ ኣቦቱ ኣሎ ስለ ግን እታ ቅድሚ ሕጂ ነበረት ድሕሪ ሕጂ ክትከውን ደይብላ እዚኣን ኢልካ ፕሪኮንዲሽን ተቐምጥ እዚአን ከይተማልአ ኣሻፈረኝ ኢልካ ነዚ ዝመፅእ ዘሎ 10 ዓመት ኣብ ምትህልላኽ ተኣትወሉ ዘበናት ግን ክሳራ ንክሳራ እዩ ማለት እዩ ከምቲ ድበልካዮ ንሕና ንርድኦን ዘይንርድኦን ተፃብኦታት እንተላ ፀኒሑ እቲ ከይስ እውን ንሕና ብውሽጢ ብደገ ዳ እምበር ውሽጢ ኮይና ካብተ ይፍለጥና ኩሉ ግዜ ኩሉ ሰብ ድደልያ ፍትሓዊት ድኾነት ቅዋማዊት ድኾነት ምዕብልቲ ድኾነት ሰላማ ተረጋግአ ሃገር ክትልወና ግን ኢንፋክት በታ መወዳእታ ኢኻ ትጅምር ሰላም ዘለዋን ተረጋግአትን ሃገር ተደላ ግን ዝኩሉ ትረኸቡን ኣይትኽእል ኢኻ ኢንፋክት ሰላም ዘይብላን ተረጋግአትን ስኒ ዘይብላን ሃገር ተኮይና ተኻልእ ነገራት ኩና ሓፅር ደርበ ትብል ድኽነት ናይ ኣይቀትለካ ወይ ከዓ ካልእ መሰላት ኣይቀትለካ ቲፋሕ ንፋሕ ምባል እዩ ሰብ ዘዋዳ ኣብ ዓለም ዝረኣናዮ ማለት ሕጂ እቲ ቀዳምነት ዝወሃብ ቀዳምነት ክወሃብ እዩ ብድሕሪ ሕጂ እውን ክወሃብ እዩ ሕጂ ነዚ ክትገብር ከም መሰረታዊ ገይረ ቀምጦ ዘለኹ ንዕኡ ከተግብር ትኽእል መንግስትን ፀጥታ ናይ ፀጥታ ሓይልታት ናይ ኤርትራን ሰራዊት ኤርትራን ጥራሕ ሕጂ እዚ ምእንቲ ክድልድል ሰለስተ ክድልድል ማለት እዩ ሃብታም መንግስቲ ኣለካ ናይ ምክልኻል ዓመታት ዘለዎ ቴክኖሎጂ ዘለዎ ናይ ኩሉ ክህልወካ ተኮይኑ ብቁጠባ እታ ሃገር ክምዕብል ትኽእል ኣለዋ ማለት እዩ ሕጂ ናይ ኩላትና ዘይ መልሲ ኣብ ምንታይ ክመፅእ ዳርጋ ንኩሉ ፈውሲ እታ ቁጠባ እያ ትኸውን ዘላ ቁጠባ ተረጋገት ሃገር ፀላእቲ ይደፍርዋን እዮም ማለት እዩ ስለዚ ግድነት ኣይኮንካን 100,000 ሰራዊት ጌርካ ክትከላኸል ዘለዓለም ትነብር ካልእ መገድታት ክመፅእ እዩ ሕጂ ኣብቲ ቁጠባዊ ሕዌት ክንብል ከለና እሞ ኣነ ደስ ኣይበለንን እዚ ምሕደራ እዚ እሞ ኣነ እዚ ዝንዝናይ ተማልአ እንትበሃል ኣይኮነን ንኩሉ ከም ሃገር ኣገልግሎትን ከም ፓርት ኦፍ ዘ ሶሉሽን የስ ሽግራት ኣሎ እሞ መፍትሒኡ ግን ኣብ ኣኻ ክትመፅእ ማለት እዩ መፍትሒኡ ስራሕ ምፍጣር እዩ መፍትሒኡ ኣካል ናይ ትፍታሕ ምዃኑ ማለት እዩ بعبي خا بسم ولا أنت اللي ترى رأك ولا بتحساسبا ديو ولا بال تماما كتقول لك تو حارس إيرتراوي يعني نقولاتنا معريات بتصحنا زبل أتيتيود على مالتي حجي تصبوا زلوا كابت مانجس المريحنا النري زلنا نقدر لي معريات بتصحنا زهجر ولا حنتي تناي تحساسبنا ببين ولا يخون أيخون بدي يقدس بزح نقرات ግን ኤርትራውነት ግን ኣማእክለና እዩ ዝብል ማለት እዩ ሕጂ ንቕረብ ንቃራረብ ኣብ ዝበሃለሉ እዋን ክመፅእ ከሎ ነዚ ከም መሰረታዊ ባይታ ንገብረሉ ማለት እዩ ደን ፋይናሊ
بحسب ترى دمت بخونا نجار يلا بأكشن ترى دمت كل نجار نزارولن نجبرن consistent كله تخينو بقى قال بتكبر بحال زبن مسألة مالتيو زخد بحال كله كم زي كله تقلل عبالك لو معلتي عد خاقيتي لو دخدس دبلون يلا كم عينة انفجرون دليو نجارات كنا تعي كنا كن let's just تنبلو دلناس أبقروا نوع له مالتيو دن أفتي حسرتات دي قال لي وخبها الكل خا قدم حجي نبر معرف maybe ميديا خونكا 5 جيجات تقلل كاتسبسب بحر وعوع تقبر بحر هذي غوس غير كا موبيلايز تقبر حد جيجات تصبسب I think السون معرف توده هين سمعني فزن شكرات له مش بكال قد كدغاغ من دقن هون زرار بانيرا انت شجر انت على لي خم دانيال ثلاثه فتح يزق قيدي شو نتن ثلاثه فتح كان مستم نملكتهم اكل كان نزي انس خمزي اجرنا نفتح عين كتب لك قالك فديك وانا اب يوتيوب اكسس لدلني ህዝባ ኬፕካዲ ገለ እዚያን ክግበር ኣለዎ ስለነ ተሽግራ ስለ ደለላኻ ኸ ጅግና ትበሃል ጸብጻብ ሽግር እኮ ኢኻ ፈታሕ ሽግር ኣይኮንካ ሽግር ብምጽብጻብ ኣይኮነን ብምፍታሕ ይድመጽ ማለት እዩ ሕጂ ምፍታሕ ከ ምስቶም ክገብርዎ ድኹል ኣካላት ኮንካ ትፈትሖ ማለት እዩ ሽጋሊ ኣድላይ ተኾይኑ ኦኬ እዚስ ህዝባዊ ዲስካሽን ኣድልዩ እዩ ኢልካ ትገብሮ ናይ ሚድያታት ከምዚ ንገብሮ ዘለና ኸ ትገብረሉ ገለ ብብዛሕቱ ግን مستم كيلاتات دي مستم دملكتهم أكلات الناس ما خرك دقبر بوش أو سرح كخونا الله مالتي مثل زي تتمهر أكل كم زي اللي تأكل ديسكاس قبر بزعبها هجور قال خبها الكل كربيلو أب سنتراليز دخونا ناي لبامات إذا ناي سوشيال ميديا دانكيرا شو عمون قد خوانا بتاني زات وكا شعوك هبقى كلش أبيلهم كان إيش نقدر وسد أبيلهم كا أبدأ يكون مهتات تؤتونا الفي أبز وان مناز دلوس توم كم تدبها توم نايمرو سجام دلو سنة هوسبيتال وري رمولو تم حقايم تسوقي مالو كومي دلو just the patients are running the asylum يدبها حجة أب كم زيد اللو خناتات أب public وصيخة كل نقدر تزارب ولا مالت هيكونه صبوا دلو تمجدتات تشانلات اللو نتم بيناي مجد جريمة نتم زملكات أكل ذكر كل مزولو بخوم يزود الدباتات تسرح أخذ اللو حجي كابتناي من هذا كابتناي منجستن ودبن كايدا سبرح يقول صنحة تزي كنت تعبير كخا it's not about you it's not about your ego كيركا مستمقدر تبلم دلو مستيمباس تبلم دلو مستود دباتات دلو كيركا نايم الرخاب حلا فنتن مع صم حقوحن ألكا نصم ما تيم جزء مع صم حقوح هايكون كم يسرحني تزي جاينا تمنجست هاي برت منجست يكون مع صم حقوح هذا مالتي هجي كون دا جبرنا ناتيو تيمباس ناتيو تودب ناتيو تي كل الجبر كم حدا زي مع رئيس بتصحنا حدا فول تايم أخوي نسرح خونا قلقل فات مسجانا قبوا من تمز قلقل زلوا تي خالك خمس دقايق بتصحمه جيرو ختصان حدا خالك نزها أنت نقبلنا أنت أخيرنا I think عيك بحكي بدهوتات كل دحر حجون جن تسفو هنا واني نعتدلنا I نفسي لما بس على I don't want to do propaganda زي كم زول لمسيلكا هو مبالي we don't need to do that معكن دلو quantifiable دلو صاقمات كله دم جنا أمنت أم بانكر كم دول قاعد أبتناي بانكين سيستم ناي عندنا كنا بزح أي أتوقعوا يتجبرنا له تونزي في صانع تقفي هو ما يكون ليه عامتات تمكرلو ناي بانك محداران كان اندفولت سبات يوم حزام مدلو جن كم زي لصنح زي حج مهنات خال قدام الناس لنا خم لصنح سلته بهلا مالتي حج خا وانا مزيا ومو زغلو قطبا زغلو قال لهم قصاص خوينو دا زغلو تكنولوجين بيمنت سيستمن مودرنايزد هنا بانكن قال انك تاسات تقول له صبق سوقات ناي ديجيتال انفراستراكشر نخاله معلق قلنا زون كلن 1.2 مليون دولار تليفونات افتناي بانكن سيستم ناي بيمنت سيستم اتين بصرح على مقدرات كا معات اوريدي الله تي انفراستراكشر تي دولو تكنولوجيز ابوت الله ابروسي تدرب كاد قبر نغراتي لذس اسكدان يا باخ الله كابتا عودكي وصخ الله خليفك لهم ابتم كولجات كيدن ريل كانيركا ابز چانل انا جي دارغا بغمت يتزارب بزح غزي كابتا زريو حبريتا مالتيو اتي كولجات زفريو زلو منسي تحدش ولدو ابتي كونفرنس بتعمي كم استقرمكا ختزاربون سميان لهم كند منتاي ابتي ايكونومي انتجريتد كوينلو
ብፍላይ ድማ ኣብቲ ኪ ፖዚሽንስ ንኣብነት ኣብ ባንኪንግ ሴክተርስ ክንዛረብ ከለና እቲ ዓውዲ ንባዕሉ ሬቮሉሽን እዩ ዝካየደሉ ዘሎ ትራዲሽናል ባንክስ በዚ ፊንቴክ ዝበሃል ዘሎ ድዩ ሕጂ ድማ በዚ ብሎክቼን ዝተሰነየ ኤርትራሲ ቅድሚ ሕጂ ሲስተም ደይ ምህናፃሲ ኢትስ ፎር ጉድ በቲ ሌተስት ቴክኖሎጂ ጌራ እውን ክትሰግር ትኽእል እያ እቲ ሕቶ እቲ ኣብ ኮሌጃት ዝመሃር ዘሎ መንእሰይ ክንዲ ምንታይ ኣብቲ ሴክተርስ ናይ ቁጠባ ይዋሳእ ኣሎ ክንዲ ምንታይ ቦታታት ሒዙ ኣሎ ምክንያቱ as much as ቶም ናይ ሰውራ ወለዶ ልዕሊ ዓቕሞም ኣገልጊሎም ኣለዉ ኢልና ኢና ስለዚ ኣብዚ እዋን እዚ ሜንቶርስ ጥራዮም ክኾኑ ዝኽእሉ ልዕሊ ኩሉ እቲ ዴዲኬሽን እቲ ኮሚትመንት እቲ ስነ ሓሳብ ንክቕፅል ጥራዮም ክሰርሑ ዝኽእሉ እምበር ክሰርሑልካ ኣይክእሉን እዮም ምክንያቱ ያ ልዕሊ ዓቕሞም ሰሪሖም ኣሎ ኦልሬዲ እቲ ንኡስ ወለዶ ዝኣቱ ዘሎ ክንዲ ምንታይ ነቲ ስራሓት ሒዝዎ ኣሎ ክንዲ ምንታይ ከ ኣብ ኣገደሲ ቦታታት በፂሑ ኣሎ ትብል هو أنا حدا زغل عمتات كمان دأمنوا لنا جريو تي ولا نحن بجزية درجة عبنا لهم ريخلنا قرب تمهارو ماتريك تفتن دحر تحلف تم قرب عدد درخوي يونيفرسيتي خدوا خباتهم كقرب صراحة رهبو أجيب عمت عسرة شح تمهارو أنت كلاي درجة ودي أمسي حدا خميتي يكونون بتا نبرة الجبابسي حليفهم ديجريجيروم معلاتي هم سمكا زيرم ناي منقص الرحتنياتات يوم كونوا قال حجي تترافة 9 كان 100 خنتر يخون الله مالتي شو دربك قالوا بعد 9 كان 100 صباحك 9 كان 100 قال حجي نازل دحتين خبز عاب لو تتقدم صالو نجر انت اللي حدث هقرا قلقلوس بعبي كلايكا ولا ببع مخاسي قال يو ناي عبيتي ناي ديجري بروجرامات قال يو بتعاقموا ناي مويا بروجرامات أنا تنداجي براسي نخل كم درجة خلو دعمي تخميت بهالي هاي فلتن قل درجة بزوع عدلات كوينو بس كسلطن صاني حمالتي حجي بزعبا أجرو إندستري بزوع عند خنوة كن زارب وعنا تي كوميلا ما بعمت خنديا مع سرتش عديهم قال اليوم زمروا له أبزن تكالاتهم دخلوا حجي بتات مرتم نصرح له مقدتات معاتله بزحات كا كابزن كولجات ببين نوصيم كا ممهران هون له مالتي من هذا درجه بزحات سي ممهر الناس ساتفوا مش مين نتنك نصل ولا دخا بتمرتي يركبوا له مالتي حجتي عقمتات نايسب كتري خلخا بدحر حجون انا قطباتات نبلا لنا مش نتن دليا سكترات حجنا بانكين سكتر تلنا ناي ترانسبورت سكتر تلنا نعم عندهم مهرات اللي خمالتي حجزن دلوا كالجات نخومو خفريا عقمتات اللون نزم 5 عامات مچم اخول كتبل تخليها بدحريخا تكنولوجي ندا معبل ابروسي ون وصا اندا سددكا مور ادفانس تكون عينت مزلي قلطافه ناي تكنولوجي دلو تتحازه غيركا ندام هاركا يوم داتا مونسود دمصل مقدتات بزو كهلي قل اوريدي ابستسري حدلو افتناي عدانا دسرحو افتناي ودب دسرحو ريام افتن فابريكاتات دسرحو ريام كابزن كولجات دوصيا كم دبل كوخا ابز حلف دحرنا صنه تولدو يبزح دلو حجي عمت جراجويت نقبر نريال لنا حجي حنت خابتا منالبات صبو غيرو كسر حل زغباي أسمرا يونيفرسيتي عاصي مو أبي إرترات دحر هاي سكول تمرتي لن زبال درجة قبل غير وسط تدلو تتعدف بلطي تخوناتات مالتي كابتي عابي تترى نايزو كونفرنس زكايدو اتين فاتتهم زكايدو نايزو كونفرنس ناي ICAS كمان تم ناي education دلو يعني تم ديبارتمنت ناي تمرتن قالن دلو بزعبا محدرات تمرتنا كايدان انتي خون دغبو دلو بدهوتاتون ون عبيت رستات العيلو تزاربلو نيرو مالتي عجي طلق دبله فلطد دلوم تمكرو دلوم قال يوم كاب قدل جميركا بدحريو very impressive سبات الله بطلقة تتحزى نجاري بعد the end of the day جن تا خاب هاجر تسدد حنتن عباين كمان إن قلت كم عايش راح يكون كم مهاري الكاي مالتي مرتي لنا مخ مهار إذا نفس الدة سمرة حكاي رودي هذا ودع أسرع عمتسي إذن كبت سحد ليس لازم زعدي أيركبوني لو ده حاسب ما أنت خم مهاركا هذا داموتن قلنا دخلوا ما قدتاتون ثاني حقل خون خلي دخانه خينو إذن دلوا زركابن دلوا إذن كالجات عبي التحساسبان
ግብራዊ ስራሕን ይሰርሓ ኣለዋ ማለት እዩ ካብኣ ዝወፁ መራሕቲ ርኤ ካብኡ ድምህሩ ኣብኡ ድመሃሩ ተመሲጠ ክብል ከለኹ ምግናን ኣይኮነን ኬልኩም ክትርእይዎ ኢኹም ሕጂ እንታይ ድዩ እቲ ኤርትራ ትምህርቲ የብላን ኤርትራ ከምዚያ ክበሃል ከሎ እቲ ዝነበረ ኮይ ሓደ ግዜ ኣብዚ ወላ እቲ ደንበ ኤርትራውያን ብዙሕ ግዜ እንታይ ዝበሃል ዘረባ ትሰምዕ እቶም ተቃወምቲ መደብ የብሎምን this was ካብ ተቃወምቲ ንየው ዝኸደ ጉዳይ እዚ ጉዳይ እዚ መመሊስካ ክትሓስበሉ ተጀሚርካ ኤርትራ ህዝባዊ ውሑድ ጠፊዩ ህዝቢ ክትብል ኣለካ እንታይ እዚ ነታ ሃገር ከተጥፎ ተኮይንካ ደራር ኣገደሲ ነጥብታት ክትሃርም ክትክእል ኣለካ ሶ ኩሉ እቲ ዝበሃል ዝነበረ ትምህርቲ የብላን ዝሃገር እዚ ሓደ ዩኒቨርሲቲ ባይ ዘ ወይ ኣነ ናተይ መረዳእታ እውን ቁጠባ ናይ ኤርትራ ሃይሊ ኣካደሚ PhD ገለመለ ዘለዎም ኣኮሞዴት ክገብር ዝኽእል ኣይኮነን ውሑዳት የድልዩ ካዮም ናብቲ ኪ ሴክተርስ ግን ዝበዝሐ ቮኬሽናል ትሬኒንግ እዩ ዘድልዮ ምክንያቱ 780 ህዝቢ ሓረስታይ እንድሕር ኮይኑ እቲ ኣገባብ ኣመሃህራ ዝነበረ እውን ተሪኻዮ ብመሰረቱ መምህር ጥራይካ ክትከውን ትኽእል ምክንያቱ ኣብቲ ቁጠባ ኢፌክቲቭሊ ከበርክት ዝኽእል ዓይነት ኣመሃህራ እውን ኣይነበረን ስለዚ እዚ ኮሌጃት ተገይሩ ዘሎ እዚ ናይ ቴክኒካል ቦታታት ተገይሩ ዘሎ ምስቲ ቁጠባ ናይቲ ሃገር ናይ ብሓቂ እሱ እቲ ዝበለፀ እዩ ብፍላይ ኣብቲ ዓውዲ ሕርሻ እንድሕር ብዙሕ ዲጋታት ጌርካ ከለካ ብብዝሒ ድማ እንታይ ከተምህር ኣለካ ኣብ ሕርሻ ዝያዳ ከበርክቱ ዝኽእሉ ናቶም ሕርሻታት ክሃንፁ ዝኽእሉ ናይ ሕርሻዊ ቢዝነስ ክገብሩ ዝኽእሉ ፕሮሰሲንግ ክገብሩ ዝኽእሉ ስለዚ ኣነ እኳ ሓንቲ ዝሓታ ክንዲ ኮሌጅ ናይ ሓመልማሎ ናይ ሓጋዝ ዝበሃሉ ከም ዘለዎ ይፈልጥ እቲ ሕርሻ ክሳዕ ክንዱ ኢንቨስት ጌርካሉ እንተለካ ቴክኒካሊ ብቅዓት ዘለዎም ሰባት ድማ ከድልዩካ እዮም ከምኡ ድማ ህንፃ ዝኩሉ ህንፃ ትገብር ተለካ ብህንፃ ድማ ነቲ ህንፃ ክሕግዘካ ዝኽእል ትደልያ ኤርትራ ክትህነፅ እያ እንድሕር ንብል ኣለና ብብዝሒ ናይ ህንፃ ኪላታት ናይ ሓፂን ድዩ ናይ ጣውላ ድዩ ናይ እንጨይቲ ድዩ ናይ ካልእ ድዩ ሲቪል ኢንጂነርስ ድዮም ካልኦት ዓይነት ኤሌክትሪካል ሜካኒካል ኢንጂነርስ ከድልዩና እዮም ኣብ ልዕሊኡ ድማ ኤርትራ ጃምፕ ክትገብረሉ ትኽእል መሰረት ስለ ዘለዋ ናይ ብሓቂ እቲ መንእሰይ ኣነ ከም ዝመስለኒ ንእሽተይ ኣፍ ደገ ናይ ምኽፋት ተገይሩ በዚ ሕጂ ንኣትዎ ዘለና መድረክ ኤርትራ ብቐሊሉ ዝዓበየት ሃገር ንኽትከውን ትረኣየና ቨሪ ሲምፕል ኣብ ደገ almost 1 ሚሊዮን ሰብ ኣሎ ብውሑድ ማለት እዩ ካብዞም 1 ሚሊዮን ነፍሲ ወከፉ ናይ 5,000 ትካል ክገብር ክእል ጣሓኒት ድዩ ክገብር ጀርዲን ድዩ ክገብር ድኳን ድዩ ክገብር እንዳሻሂ ድዩ ክገብር ፋብሪካ ድዩ ክገብር ከም ክእለቱ ክገብር እዩ 5 ሚሊዮን ህዝቢ እንተሎ ኣብ ኤርትራ 1 ሚሊዮን ሰብ ትካል ክገብር ዝኽእል ካብ ደገ እንድሕር መፂዎ is gonna boom ኤርትራ ካብቲ ቀደም ንሓስቦ ዝነበርና ንላዕሊ ክኸውን ዝኽእል ፖቴንሻል ኣለዋ ምክንያቱ እዚ ኩሉ ኣብ ልዕሊ ኤርትራ ዝተገበረ ኣነ ኩሉ ግዜ ብፖዚቲቭ የዝርዮ መብዛሕትኡ ሃገራት ኣፍሪካ ንደገ እንታይ ሰዳ ስኮላርሽፕ ክመሃሩለን ሰባት ሰዱ መዓት ገንዘብ ኢንቨስት ጌርካ ገለመለ ኩሉ እዚ ስደት ከይዱ ዘሎ ስኮላርሽፕ ይመፅኡ ኣድቫንስ ትምህርቲ ወሲዱ ኣሎ ኣይቲ ድዩ ተማሂሩ ዘሎ ናይ ሜካኒክ ድዩ ተማሂሩ ዘሎ ናይ ጥዕና ድዩ ተማሂሩ ዘሎ ናይ ሕርሻ ድዩ ተማሂሩ ዘሎ ትምህርቲ ተደመረ ካፒታል ኣለዎ ክልተ ቫሪያብልስ ትምህርቲ ተደመረ ካፒታል ኣለዎ እዚ መንግስቲ ኤርትራ they are intelligent ዳቱ ትሰብ ዝገበርካ ጌርካ ጥራይ ናብ ኤርትራ ተመለስ ዝብሉ ዘሎ they know calculate ገይሮም እዮም ነዚ እዚ ሰብ እዚ ብሓደ ውዱብ መንገዲ ብስሩዕ መንገዲ ተመፅዩ እቲ ሃገር ካልእ ኢንቨስትመንት ኣየድልያን እዩ ኤርትራ ኤርትራውያን ይኣኽልዋ ጀነራሊ ከመይ ጌርካ ፅቡቅ ዝኾነ ፖሊሲታት ኣውፂኻ ነዚ ሰብ እዚ ከም ዝዋሳእ ክትገብሮ ትኽእል ደገ ስለ ዝነበርካ ሓለፋታት ልዕለቶም ኣብ ከርቶት ዝብሉ ዝነበሩ ክወሃበካ ብፍፁም ሞራላዊ ተቐባልነት የብሉን ግን at some point ድማ ገንዘብ ክትወልካ እንድሕር ደሊኻዮ ከምዞም ንቻይናውያን ወይ እውን ንኤውሮጳውያን ኣፍ ደገ ትኸፍተሎም ዘለካ you have to open እቲ ገንዘብ ምሳት ወይ ንመን ይዝጠቅም ገዛ ክሰርሕ እንድሕር ኮይኑ ዳንኤል ኣብ ኤርትራ እንጨይቲ ከድልየ እዩ ሲሚንቶ ከድልየ እዩ ነዳቃይ ከድልየ እዩ ጂኦሜትራ ከድልየ እዩ ኩሎም እዚኦም ድማ ኤርትራውያን እዮም እቲ ገንዘብ ካባኻ ናብ መን ይሰግር ኣሎ ንስኻ መንደቕን ማዓፆ ዘለዎ ዚንጎ ዘለዎን ገዛ ሕዝካ ክተሪፍካ ኩሉ እቲ ገንዘብ ግን ናብ ኤርትራውያን ሰጊር ኣሎ so that's why እቲ ኢንቨስትመንት ክበሃል ከሎ ሓለፋ ይኮንካ ትረክብ ዘለካ ፀጋታት ትራንስፈር ትገብሮ ኣለካ ካልኣይ ድማ ነፍሲ ወከፍ ኤርትራዊ ገዛ እንተሰሪሑ ንኤርትራ ቫኬሽን ክትከይድ ዲኻ ዝበሃል ሕቶ የለን ሽዑ ግዴታ እዩ ሓደ ካብቲ ሰብ ንኤርትራ ከይዘይደሊ ኣብዚ እዋን እዚ ኮይኑ ዝርዳእኒ ብዙሕ ቤተሰብ ኣውፅኡ ፈዲኻኒ ላይክ ሕጂ ይምለስን ኢሉ እዩ ሕማቕ ኣተሓሳስባ ሒዙ ፀኒሑ እምበር ሓደ ሰብ ገዛ ኣብ ኣቁርደት ተሰሪሑ ኣብ ተሰነይ ተሰሪሑ ኣብ መንደፈራ ደቀ መሓረ I don't know ኣብ ካልእ ናቕፋን ተሰሪሑ ገዝኡ ንክከላኸል ኢሉ ክኸይድ ንኤርትራ
ንገዙ ስለ ዘገድሶ ንብረቱ ስለ ዘገድሶ ትካሉ ስለ ዘገድሶ ዓመታዊ ቫኬሽን ክገብር እዩ guess what ካፒታል ይሕዝ ኸይ ኣብ ካልእ ቫኬሽን ክገብር ኣይክእልን እዩ ዓዲ ክኸይድ እዩ ስለዚ ንቁጠባ ናይ ኤርትራ እቲ ዝለዓለ ክስራሓሉ ዘለዎ ልክዕ ከምቲ ካልእ ፕራዮሪታ ዘሎ ሓደ ዲፓርትመንት ነዚ ደገ ዘሎ ዲያስፖራ ከመይ ጌርካ ሞቢላይዝ ትገብሮ I think መንግስቲ ኤርትራ seriously ዓብ ለውጥ ኣብ ቁጠባ ክገብር እንድሕር ኮይኑ ኣብዚ ሕጂ ንኣትዎ ዘለና መድረክ very critical ዝኾነ ዲፓርትመንት ከድልየ እዩ brilliant ሰባት ራእይ ዘለዎም ሰባት ሒዝካ ነዚ ደገ ዘሎ ሰብ ከመይ ጌርካ ትእትዎ ኣነ am not saying ኣብ ዓዲ ኋላ ኣብ ዓዲ ኣቤቶ መሬት ኣቦም ወላ ስለምታይ ኣብ ከርከበት ደይትቦም I don't mind ወላ ኣብቲ ፕራዮሪቲ ክዋሃቦ ዝበሃል ኣይታቦ ግን እዚ ሰብ እዚ ከመይ ጌርካ ሞቢላይዝ ትገብሮ ኣብታ ቁጠባ እንድሕር ጌርካ ቱሪዝም ብገይሩ ክመፅ እዩ ኢንቨስትመንት ብገይሩ ክመፅ እዩ ኤጁኬሽን ብገይሩ ክመፅ እዩ ኮሌጃት መንግስቲ ገይሩሉ ኣብ ልዕሊ ሰባት ናቱ ክውስኽ ክፍትን እዩ መምሃራን ክርከቡ እዮም ገሊኦም ከዓ ዝኣኽሎም ገንዘብ ሒዞም ኣለዋ ናብ ዓደይ ሪታየር ክገብር እየ ክብሉ እዮም ክእለቶም ሒዞም ድማ ንዓዲ ኮፍ ክብሉልካ ቮለንታሪ ስራሕ ድዮም ክሰርሑ ኣካዳሚክ ስራሕ ድዮም ክሰርሑ you know I am very excited about this topic and ኣብዚ ቻነል ዘሎ ህዝቢ ድማ ኩሉ ግዜ ንነፍሱ ደይኮነስ ንኤርትራ እውን ክሓስብ ከም ዘለዎ እየ ዝብል ስለዚ what do you think ብዛዕባ እዚ ነገራት እዚ ካብቲ ንስኻ ዝረኣኻዮ هو حجي أبتي أتكرنا حجي أبدأ له حزبنا أكلنا يتي قطبة خون قال خلنا حسب هبتامات يبدو رأينا أبدأ successful قوينا ما أفريقيا اليوم أبكال اليوم مليونيرات قوينا مدلو ساتهم نجبروا وتخلطات كلا أبوت له جن نايب حقي أبزر مت براول حمشت 10 عامات وي كان عوات لنا وي كأخمتي عنتي داود ولا مرخين سجات كله ونارجبو أبتي مس زبنا وتكنولوجيا دخيل أسواقهم مالك بحث رتبة انتهايزي تمرت مالتي تكنولوجيا اللي بنتكلم حق قدنا تكون كمبيوتر IT نتورك AI قالت راح مالتنا يكون كله تكنولوجيا لوني مكل خال تكنولوجي حرشة تكنولوجي رجعت مسرح تكنولوجي من محدار تكنولوجي حجي كاب تكنولوجي الواتس كان معي كلني مالتي جزن دلوا زن كولجات ولا بزن تجميرا دل حجنا من إيرتران إنستيتوت أوف تكنولوجي اللو أب تكنولوجي سو أنت عري خصكم تعرفوا دلو أركيبون غرميت قال خيط وينو التي أبدأ قدر له هبتان راح يكون أبدأ قدر له مهور كساته فول الله بزوجك سم كلهم خد كلا جمير كذا أبزح على في عسر عامة من هذا أتوقعهم أب IT تكنولوجي ديو نتورك سكيورتي ديو أب كل سيرفيسز ناي مس تكنولوجي تحاز بزح لسقوم اللون عملتي حجي the best thing يكون دوس كما خا مهارات من بزح مالتي زين انستيتيوتين فولنتير كون كاريخا او خير كاخت مهر وينتن دلوا كولجات ترد ببعود خاطر معلم مقدتات بزح كل مالتي حجي إيرتران انستيتيوت اوف تكنولوجي له برسيو اب كولج اوف هيلث ساينسز الله بزعبه حرشه بزعبه حلحله بزعبه قلينا نزار دل نمبر اب باصعد له كولج اوف مارين ساينسز الله مس زغلها تاع سانغلن تحت جينا بحجر يتبربره بزح نغرات الله حجي اويتات كندي تمهرب عمد كتفر تخل 100 تفري كلتا 100 تفري قال that's how you win اب اورتا دله سكول اوف ميديسن الله زمان بناي نيرسينج اب كالت ساتفو مزته تحزب بزح تقبركم تقولوا اب ماي نفحي كولج اوف تكنولوجي راح تكون انجينيرينج اند تكنولوجي تبل حج مستسيبل انجينيرينج نخيد له مزغلنا انفراستراكشر نبلو نغير الله ان سو اون كولج اوف اديوكيشن الله كولج اوف سوشيال سيرفيسز على عد هدي قال له سوشيال ساينس مالتي حجي እዚ ኩሉ ሓዋዊስካ ዓበይቲ ነገራት ክግበር ተረአ ኮይኑ ብዛ ሃገር እቲ ምሁር ኣካል ይኸድልያ ማለት ሕጂ ኣፍራዛ ሒዙ ባዴላ ሒዙ ድኹስኩስ እኹል ኣይኮነን በዘን ኣብዚአን ካሎጃት 30 40 ምሁራት ዓመት ነፍርየለን ኣብ ድበሃለሉ ግን ብዙሕ ሰብ ክሳተፈሉ ድኽእል መገድለ ማለት ሕጂ እሞ ኣዋጅ ኣይተገበረን እሞ ኣይተዓደምኩን እሞ ቤናይ መገዲ ድኸይድ ንዝበለ كيركا معصو تخحكح معصو تديله بتفني استراتيخا انتاي لك تحدد مالتي كم ذا اتيتود انتلينا بزح نغير كغبري توم ابز ساعات زي بزحات الله خوصا نزنا يفنقل قليلهم زخدو دمسكرو وهي مالتيوم ساتم ون ببوغنم السوشيال ميديا مسيوم بزعبا درايو ناي بعالات ناي غويلا ناي قلت راح يكون بزعبا خمزيتات مور كزارو انت تدخلوا تي ولا تخيدم دبصحوا بوتاتات ون مس انترتينمنت مس قالن تتحزت راح يكون ناسي مزن بلو دلنا
እንዳገበሩ ዓብለው ጥማምፀቲ እቲ ኣቃልብኡሲ ትደይ ዝረበሉ ሰብ ዘሎ ክዛረበሉ ምእንቲ እንደን ደጋጊመ ትብሎ ዘለካ ኩላትና በቃ ለስ ሕጂ ዓድኻ ኬድካ ትመላለሰሉ እዋን እዩ ነቶም ንብዙሕ ዓመታት ከምኡ ስለደይ ገበርና እውን ካልኦት ብድገበርዎ ሰላድ ዓቀብዎ ፅንሓትና ሃገር ኢና ከይድና ኣሎ ሕጂ ከዓ ንሕና እውን ክንክሕስ ተኮይንና ክንመላለስ ከኣለና ማለት እዩ ስለዚ ኣብ ዓመት ሓንሳ ጥራሕ ደይኮነ 2-3 ሰዓት ኬድካ ዓድኻ ትኸደሉ ተገልግለሉ እዋን ኢና ዘለና ስለዚ ኣም very optimistic ብዛዕባ ኤርትራ أنت إريتراوي سببا مرهاوي يبلون أبس قوزن كمان بس أنا تلك نوري مع سكوي دواسا تفالين كان بخاب برد بفراسة سعر كايرم بخاب وشتن قدرك حقنات كعبي أنا بتحقق أنت حد القلبي كلنا تكعبي يقولون أبس قاسي كمان بس أنت إريتراوي سببا مرهاوي يقولون أبس قاسي كمان بس